ዕዙዝ ሰላምታና ተቐበሉ። ፈነወና ኣብ ምክትታል እትርከቡ ዝኸበርኩም ተዓዘብትና ከመይ ትውዕሉ? ንሎሚ ቀዳም 4 ጉንበት ንፍርቂ መዓልቲ ፈረቓ ዝተዳለወ ሃገራውን ኣህጉራውን ዜናታት ሒዝናልኩም ቀሪብና ኣለና። ዜና ዘቕርበልኩም ካልድ መሓመድ ብርሃን። ንምክትታልኩም ብኽብሪ እናዓደምኩ ብቐንዲ ኣርእስታት ዜና ክፍልም። ኣብ ምምሕዳር ከባቢ መቐርካ ንሰብን ጥሪትን እተገልግል ሓዳስ ዲጋ ትህነጽ ኣላ። ኣብ ንኡስ ዞባ ዓዲ ቀይሕ ጎዳእቲ ልምድታትን መርዓ ትሕቲ ዕድመን ንምውጋድ ጎስጓሳት ይካየድ ኣሎ። ኣብ ከረን ባርኖስ ኣፍሪቃ ኣብ ምክልኻልን ምክትታልን ዘተኮረ ስልጠና ተዋሂቡ። መንግስቲ ሩስያ ጸሓፊ ጉዳያት ወጻኢ ብሪጣንያ ብጉዳይ ኲናት ዩክሬን ንዝሃቦ መግለጺ ኮኒንዎ። ኣሜሪካ ቀንዲ ጸጥታዊ ስግኣት ጠፈራዊ ንጥፈታት ምዃና ህዝባዊት ሪፓብሊክ ቻይና ወቒሳ። መንግስቲ ኬንያ ኣብ ከባቢ ዲጋታትን ኣፍላጋትን ዝነብሩ ዜጋታቱ ናብ ውሑስ ቦታታት ክግዕዙ ኣዚዙ። ዝርዝር ዜና። ኣብ ንኡስ ዞባ ሎጎ ዓንሰባ ምምሕዳር ከባቢ መቐርካ ሽግር ስተ ማይ ሰብን ጥሪትን ንምፍታሕን መጠነ ንኡስ መስናዊ ሕርሻ ንምትእትታውን ሓዳስ ዲጋ ትስራሕ ኣላ። እዛ ነበርትን ተወለድትን ዓቕምታቶም ኣወሃሂዶም ብዝወሰድዎ ተበግሶን መንግስቲ ብዝገበሮ ናይ ንዋት ደገፍን ትህነጽ ዘላ ዲጋ 11 ሜትሮ ንውሓት፣ 14 ሜትሮ ቁመትን 3.4 ኪሎ ሜትር ተፋሰስን ዘለዋ ኮይና፣ ህንጻዊ ስርሓታ ምሉእ ብምሉእ ምስ ተጻፈፈ 170,000 ሜትር ኩቦ ማይ ክትሕዝ ከም እትኽእል ነቲ ስራሕ ዝከታተል ዘሎ ኢንጂነር ምስጉን ዓንደ ሃይማኖት ሓቢሩ። እምነ መሰረት ብምንባር ነቲ ስራሕ ዘበገሰ ኣመሓዳሪ እቲ ንኡስ ዞባ ኣቶ ኣብርሃም ሓጎስ ኣብ ዘስምዖ ቃል፣ እቲ መደብ ኣካል ናይቲ ብህዝቢ ዝትግበር ዘሎ ልምዓታዊ መደባት ከም ዝኾነ ብምጥቃስ፣ እታ ዲጋ ኣብ ዝሓጸረ ግዜ ተዛዚማ ኣገልግሎት ንኽትህብ ነበርቲ ዓድታት ደቂ ዳሽም፣ መቐርካን ዓዲ ወርሒ ሰብን ንዝጀመርዎ ዕዮ ብተወፋይነት ክቕጽልዎ ተሓሳሲቡ። ሽግር ዝስተ ማይ ኣብ ዕለታዊ መነባብሮኦም ተጽዕኖ ፈጢሩ ከም ዘሎ ዝጠቐሱ ነበርቲ ብግዲኦም፣ እቲ ዕማም ኣብ መፈጸምትኡ ንኽበጽሕ ብልዑል ወኒ ከም ዝሰርሑ ኣረጋጊጾም። ኣብ ንኡስ ዞባ ዓዲ ቀይሕ ጎዳእቲ ልምድታትን መርዓ ትሕቲ ዕድመን ንምውጋድ ኣብ 14 ምምሕዳራት ከባብን 73 ዓድታትን ኣብ ምብራኽ ንቕሓትን ኣፍልጦን ዘተኮረ ጎስጓሳት ተኻይዱ። እዚ ካብ 1 ሚያዝያ ዝጀመረ መደብ ኣብ ደቂ ኣንስትዮ ጥዕናዊ፣ ማሕበራውን ስነ ኣእምራውን ሳዕቤናት ዘለዎም ጎዳእቲ ልምድታት ንምግታእ ሕብረተሰብ ክገብሮ ዘለዎ ጻዕርን ምውህሃድን ንምንጻርን ንምሕያልን ዝዓለመ እዩ። ሓላፊት ቤት ጽሕፈት ዕዮን ማሕበራዊ ድሕነትን ኣብቲ ንኡስ ዞባ ወይዘሮ መድሃኒት ግርማይ ኣብ ዝሃበቶ መግለጺ፣ ሳዕቤናት ናይቶም ጎዳእቲ ልምድታት ብምንጻር ንምግትኦም ኣብ ዝካየድ ጻዕሪ ተራ ወሰንትን ጸለውትን ኣካላት ክዓዝዝ ጸዊዓ። ኣብቲ ጎስጓስ ዝተሳተፈ ኣብ ሆስፒታል ዓዲ ቀይሕ ሓላፊ ኣገልግሎት ጥዕና ኣቶ ወልደኣብ ገብረእግዚኣብሄር ብወገኑ፣ እቶም ሃሰይቲ ልምድታት ኣብ ምብራቓዊ ኣጻድፍ ገኒኖም ስለ ዝረኣዩ፣ ንቕሓት ሕብረተሰብ ምብራኽ ወሳኒ ከም ዝኾነ ገሊጹ። ተሳተፍቲ ብወገኖም፣ ሕጊ ንዝጥሕሱ ኣራሚ ስጉምቲ ክውሰደሎም፣ ከምኡውን ጎስጓሳት ቀጻልነት ክህልዎም ተላብዮም። ኣብ ንኡስ ዞባ ከረን ካብ ኩለን ምምሕዳራት ከባቢ ንዝተዋጽኡ ሓረስቶት ኣብ ምክትታልን ምክልኻልን ለበዳ ባርኖስ ኣፍሪቃ ዘተኮረ ስልጠና ብ2 ግንቦት ብክልሰ ሓሳብን ግብርን ተዋሂቡ። እቲ ጥንቁቕ ትዕዝብቲ ንውሑስ ምህርቲ ብዝብል ቴማ ብቤት ጽሕፈት ሕርሻ እቲ ንኡስ ዞባ ዝተወደበ ስልጠና ቀንዲ ዕላምኡ ሓረስቶት ኣብ ባርኖስ ኣፍሪቃ ዝጸንሖም ኣፍልጦ ብምብራኽ ከባቢኦም ብዕቱብ ክከታተሉ፣ ምስ ዝረአ ድማ ቅልጡፍ ሓበሬታ ንኸመሓላልፉ ከም ዝኾነ ሓቢሩ። እቶም ሓረስቶት ብተወሳኺ ትንበያ ምክትታል ለበዳ ባርኖስ ኣፍሪቃ ንምክያድ ምስ ዝሕግዝ መሳርሒታት፣ መጻወድያ ግዝዋ፣ መዕቀኒ ዝናብን ኣጠቓቕምኡን ተላልዮም። ሓላፊ ቤት ጽሕፈት ሕርሻ እቲ ንኡስ ዞባ ኣቶ የዚድ ዓብደላ ኣብ ዝሃቦ መግለጺ፣ ቀንዲ ግዳያት ናይቶም ኣብ መሬት ሕርሻ ዝረኣዩ ባልዓት ሓረስቶት ስለ ዝኾኑ፣ ንዘጋጥሞም ተርእዮታት ብኣጋ ንምልላይን ስጉምቲ ንምውሳድን ስልጠና ኮም ዝሰረቱ ምክትታልን ትንበያን ምሃብ ኣገዳሲ ምዃኑ ብምግላጽ፣ ሓረስቶት ንዝተዋህቦም ስልጠና ኣብ ግብሪ ክሰርሑሉ ተላብዩ። ሰልጠንቲ ብግዲኦም፣ ካብቲ ስልጠና ብዙሕ ፍልጠት ከም ዝቐስሙ ብምሕባር፣ ኣብቲ ከባቢ ብቐጻሊ ብዛዕባ ዝረኣዩ ባልዓት እውን ተመሳሳሊ ኣስተምህሮታት ክወሃብን ኣገባብ መከላኸሊ ዝተኣታተሉ መገዲ ክናደን ዝብል ርእይቶታት ኣቕሪቦም። ኣብ ዞባ ማእከል ንኡስ ዞባ በሪኽ ንጥፈታት ምዕቃብ ማይን ሓመድን ብጽቡቕ ይሰላሰል ከም ዘሎ ሓላፊ ቤት ጽሕፈት ሕርሻ ኣብቲ ንኡስ ዞባ ኣቶ ማጆር መንግስተኣብ ሓቢሩ። እቲ ካብ ዝሓለፈ ወርሒ ለካቲት 2024 ጀሚሩ ኣብ ኩለን ምምሕዳራት ከባቢ ዝሰላሰል ዘሎ መደብ ምስራሕን ምጽጋንን ሕርሻዊ ዛላ፣ ከትርን ቅናታዊ ዛላን የጠቓልል። በዚ መሰረት መዓልታዊ ብተሳትፎ ካብ 100 ክሳዕ 300 ዓቕሚ ሰብ ልዕሊ 1000 ሄክታር ሓድሽ ሕርሻዊ ዛላ ክስራሕን 47 ሄክታር ክጽገንን እንከሎ፣ ክሳዕ ምጅማር ወቕቲ ክራማት 123 ሄክታር ቅናታዊ ዛላ ክስራሕ መደብ ኣሎ። እዚ ከምዚ ኢሉ እንከሎ፣ ኣብቲ ንኡስ ዞባ እትርከብ መደበር ፈልሲ ኣብ ክራማት ዝትከል ልዕሊ 400,000 ፈልስታት ተዳሉ ከም ዘላ ዝሓበረ ኣቶ ማጆር፣ ካብዚ እቲ 240,000 ኣብ መፋርቕ ወርሒ ሰነ ጎዳጉዲ ብምድላው ብኮም ደረጃ ዝትከል ምዃኑ ኣብሪሁ። ኣብ ዞባ ደቡባዊ ቀይሕ ባሕሪ ንኡስ ዞባ ኣራዕታ ዶሮና ዝተሓወሶ ብርቱዕ ህቦብላ ኣብ ጥሪትን ንብረትን ጉድኣት ኣውሪዱ። በቲ ብ26 ሚያዝያ ዝተኸስተ ተፈጥሮኣዊ ሓደጋ ኣብ ምምሕዳራት ከባቢ ብሔይታን ዓዳይሎን ዓሰርተታት ኣባይቲ ከም ዝፈረሰን ዓሰርተታት ጥሪት ከም ዝሞታን እቲ ደንጉዩ ዝበጽሐና ሓበሬታ ኣፍሊጡ። ዛጊት ብዝተገብረ ዳህሳስ ኣብ ራ ምምሕዳር ከባቢ ብሔይታ 169 ኣባይቲ ክዓኑ እንከሎ፣ ኣብ ምምሕዳር ከባቢ ዓዳይሎ ድማ 40 ኣባይቲ ከም ዝፈረሰን 22 ጤለ በጊዕን ሓደ ገመልን ከም ዝሞቱን ክፍለጥ ተኻኢሉ። ዝኸበርኩም ተኸታተልትና፣ ዝስዕብ ዜና ወጻኢ እዩ። ምክትታልኩም ክትቅጽሉ ደጊምና ብኽብሪ ንዕድም። ንዩክሬን ዝግበር ዘሎ ወተሃደራዊ ደገፍ ኣመልኪታ ብሪጣንያ ዝሃበቶ መግለጺ፣ ሃገራት ምዕራብ ብኢደ ዙር ኣንጻር ሩስያ ኲናት የካይዳ ከም ዘለዋ ዝምስክር ሓደገኛ ምዕባለ ምዃኑ ዝገለጸ መንግስቲ ሩስያ ብትሪ ኮኒንዎ። ኣብ ዩክሬን ናይ ክልተ መዓልታት ዑደት ብምፍጻም ምስ ፕሬዚደንት ቮሎዲሚር ዜሌንስክን ካልኦት ላዕለዎት ሰብ መዝን ዝዘተየ ጸሓፊ ጉዳያት ወጻኢ ብሪጣንያ ዴቪድ ካሜሮን፣ ዩክሬን ኣብ ውሽጢ ሩስያ ንዘሎ ዒላማታት ንምጥቃዕ ኣጽዋር ሃገሩ ክትጥቀም ዝእግማ ከም ዘየለ እዩ ገሊጹ። እዚ ዴቪድ ካሜሮን ዝሃቦ መግለጺ፣ ነቲ ኲናት ዝኸፍአ ኣንፈት ዘትሕዝን ንጸጥታ ኤውሮጳ ኣብ ሓደገኛ ኩነታት ዘእቱን ምዃኑ ኣፈኛ መንግስቲ ሩስያ ዲሚትሪ ፔስኮቭ ኣጠንቂቑ። ኣፈኛ ሚኒስትሪ ጉዳያት ወጻኢ ሩስያ ማርያ ዛካሮቫ ብወገና፣ መግለጺ ሚኒስተር ዴቪድ ካሜሮን፣ ሃገራት ምዕራብ ብመገዲ ዩክሬን ኣንጻር ሩስያ ቅሉዕ ኲናት የካይዳ ከም ዘለዋ ዘነጽር ምዃኑ ብምጥቃስ፣ ሩስያ ኣድላይ ስጉምቲ ካብ ምውሳድ ድሕር ከም ዘይትብል ኣነጺራ። ብሃገራት ምዕራብ ተደጊፋ ኣብ ልዕሊ ወሽመጥ ክሬምያ ክፍጸም ንዝኽእል መጥቃዕቲ ተሪር መልሰ ግብሪ ከም ዝወሃቦ ድማ ወሲኻ ኣፍሊጣ። ብኻልእ ወገን፣ ዴንማርክ ንምንቅስቓስ መራኽብ ሩስያ ብጸሊም ባሕሪ ንምዕጋት ስጉምቲ ምስ እትወስድ፣ ከም ተጻባኢ ስጉምቲ ተራእዩ ኣድላይ መልሰ ግብሪ ከም ዝወሃቦ ማርያ ዛካሮቫ ሓቢራ ኣላ። ኣሜሪካ ቀንዲ ጸጥታዊ ስግኣት ኣብ ጠፈር ዝካየድ ንጥፈታት ምዃና ቻይና ብ3 ግንቦት ወቒሳ። ህዝባዊት ሪፓብሊክ ቻይና ነዚ ዝገለጸት ጸረ ሳተላይታት ኣጽዋር ተማዕብል ከም ዘላ ካብ ምምሕዳር ፕሬዚደንት ጆ ባይደን ድሕሪ ዝቐረበላ ክሲ እዩ። ሚኒስትሪ ጉዳያት ወጻኢ ህዝባዊት ሪፓብሊክ ቻይና ኣብ ዘውጽኦ መግለጺ፣ ሃገሩ ንጠፈር ንምርምራዊ ስራሕ ክትጥቀመሉ እንከላ፣ ኣሜሪካ ግና ከም ባይታ ንውግእ ክትጥቀመሉ ከም ዝጸንሐት እዩ ሓቢሩ። በዚ ድማ እታ ኣሜሪካ ዘቕረበቶ ክሲ ኣብቲ ጽላት ተካይዶ ንዘላ ወተሃደራውን ጸጥታውን ንጥፈታት ንምኽዋል ምዃኑ እቲ ሚኒስትሪ ወሲኹ ኣረዲኡ። ንህዝባዊት ሪፓብሊክ ቻይናን ሩስያን ቀንዲ ጸጥታዊ ስግኣት እትቖጽረን ኣሜሪካ ኣቐዲማ ኣሃዱ ጠፈር ከም ዘቖመት ዝዝከር እዩ። ኣብ ልዕሊ ካልኦት ሃገራት ወተሃደራውን ጸጥታውን ምጽንጻን እተካይድ ኣሜሪካ፣ በቲ ጉዳይ ንኻልኦት ክትወቅስ ከም ዘየምሕረላ ቻይናን ሩስያን ክገልጻ ጸኒሐን እየን። መንግስቲ ኬንያ ኣብ ከባቢ ዲጋታትን ኣፍላጋትን ዝነብሩ ዜጋታቱ ናብ ውሑስ ቦታታት ክግዕዙ ኣዚዙ። ኣብ ኬንያን ከባቢኣን ዝወቅዕ ዘሎ ብርቱዕ ዝናብ ንምልኣት ዲጋታትን ኣፍላጋትን ኣብ ዝለዓለ ጥርዙ ኣብጺሕዎ ከም ዘሎ ዝጠቐሰ ሚኒስትሪ ውሽጣዊ ጉዳያት እታ ሃገር፣ ክሳራታት ንምጉዳል ነበርቲ ቅልጡፍ ስጉምቲ ክወስዱ ኣተሓሳሲቡ። እቲ ሚኒስትሪ ኣብ መግለጺኡ፣ በቲ ተፈጥሮኣዊ ሓደጋ ናይ ዝሞቱ ሰባት ቁጽሪ ናብ ልዕሊ 210 ክብል እንከሎ፣ ኣስታት 100 ደሃዮም ጠፊኡ ብምህላዉ እቲ ቁጽሪ ክዛይድ ከም ዝኽእል ኣሚቱ። በቲ ሓደጋ ልዕሊ 30,000 ኣባይቲ ብምዕናዉ ኣማኢት ኣሽሓት ዜጋታት ከም ዝተመዛበሉ ጸብጻባት ሓቢሮም። ኣብ ኬንያ ጥራይ ዘይኮነ፣ ኣብ ታንዛንያ፣ ብሩንድን ሶማልያን እውን ተመሳሳሊ ተፈጥሮኣዊ ሓደጋታት ተኸሲቱ ከም ዘሎ ጸብጻባት የነጽሩ። እዚ ከምዚ ኢሉ እንከሎ፣ ኣብ ደቡባዊ ክፋል ብራዚል ተኸሲቱ ብዘሎ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ወሪዱ። ብመሰረት ጸብጻባት መንግስቲ ብራዚል፣ በቲ ዕልቕልቕ ኣስታት 40 ሰባት ክሞቱ እንከለዉ፣ ቁጽሮም ዘይተገልጸ ደሃዮም ጠፊኡ ከም ዘሎ ተገሊጹ። ሓደጋታት ዕልቕልቕ ኣብ 134 ከተማታት ብራዚል ተኸሲቱ ከም ዘሎ እዮም ጸብጻባት ዘረድኡ። ኣብ ምብራቓዊ ዲሞክራሲያዊት ሪፓብሊክ ኮንጎ ኣብ መንጎ ሰራዊት መንግስትን ዕጡቕ ጉጅለ M23 ዝካየድ ዘሎ ዕጥቃዊ ግጭት ብዝሓየለ መልክዑ ኣብ ዝቐጸለሉ፣ ኣብቲ ከባቢ ዝዓበየት ኣብ ዝኾነት ከተማ ጎማ ብዝተኻየደ መጥቃዕቲ ቦምብ 10 በርጌስ ከም ዝተቐትሉ ኣገልግሎት ዜና ሺንህዋ ኣፍሊጡ። እቲ ብ3 ግንቦት ዝተፈጸመ መጥቃዕቲ ቦምብ ካብቲ ዕጥቃዊ ግጭት ንህይወቶም ሰጊኦም ናብታ ከተማ ዝወሓዙ ተመዛበልቲ ኣብ ዝተዓቕብሉ መዓስከር እዩ ተኻይዱ። ሓያሎ ዝቖሰሉ ብምህላዎም ቁጽሪ ምዉታት ክዛይድ ከም ዝኽእል እዮም ሰብ መዚ እታ ሃገር ኣሚቶም። ሓላፍነት ናይቲ መጥቃዕቲ ዝወሰደ ኣካል እኳ እንተዘየለ፣ እቲ ዕጡቕ ጉጅለ ቀዳማይ ጥርጡር ምዃኑ እዩ ዝሕበር ዘሎ። ቻይና ቅምሶ ወርሒ ናይ ምእካብ ተልእኾ ዝሓዘት ሰብ ኣልቦ መንኮርኮር ብ3 ግንቦት ብዓወት ወንጪፋ። በቲ 53 መዓልታት ከም ዝወስድ ዝተገልጸ ተልእኾ፣ እታ መንኮርኮር ኣስታት 2 ኪሎ ግራም ቅምሶ ካብ ወርሒ ሒዛ ክትምለስ ትጽቢት ይግበረላ። እታ መንኮርኮር እተምጽኦ ቅምሶ ካብቲ ብዙሕ ዘይተዳህሰሰ ደቡባዊ ዋልታ ወርሒ ብምዃኑ፣ ነቲ ጠፈራዊ ተልእኾ ብዓይነቱ ናይ ፈለማ ከም ዝገብሮ ይግለጽ። ህዝባዊት ሪፓብሊክ ቻይና ኣብ ዓውዲ ጠፈራዊ ምርምር ቅልጡፍ ገስጋስ ካብ ዘርእያ ዘለዋ ሃገራት ዓለምና ምዃና ጸብጻባት ይጠቕሱ። እታ ሃገር ኣብ 2030 ጠፈርተኛታት ናብ ወርሒ ንምልኣኽ ዓሊማ ትሰርሕ ከም ዘላ እዩ ዝግለጽ። ኣብ ደቡባዊ ምዕራብ ጀርመን ዝተኸስተ ብርቱዕ ዝናብ ብዘስዓቦ ሓደጋታት ዕልቕልቕ ኣብ ንዋት ጉድኣት ብምውራድ ንማሕበረ ቁጠባዊ ህይወት ህዝቢ ብኣሉታ ጸልይዎ። ብመሰረት ጸብጻባት ሜቴዎሮሎጂ ኣብ ከተማ ፍራንክፈርትን ከባቢኣን ኣብ ውሽጢ ሒደት ሰዓታት ኣብ ሓደ ትርብዒት ሜተር ክሳብ 50 ሊትሮ ዝናብ ከም ዝወቕዐ እዩ ዝግለጽ ዘሎ። በቲ ተፈጥራዊ ሓደጋ ኣብ ልዕሊ ኣባይቲ፣ መካይንን ካልእ ትሕተ ቅርጽን ዕንወት ከም ዝወረደ ማዕከናት ዜና ኣቃሊሐን። ብዘይካዚ ጎደናታት ብምዕልቕላቑ ንምንቅስቓስ ተሽከርከርቲ ብድሆ ኮይኑ ከም ዝወዓለ፣ ንዝተኸርደኑ ንምርዳእ ድማ ኣሃዱታት ሲቪላዊ ድሕነት ከም ዝተዋፈራ ተሓቢሩ። እቲ ኩነታት ኣብ ዝቕጽል መዓልታት እውን ክቕጽል ከም ዝኽእል ዝእምት ሓበሬታ ስለ ዘሎ፣ ሰብ መዚ ጀርመን ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጸዊዖም ኣለዉ። ዝኸበርኩም ተኸታተልትና፣ ነዚ ሰዓት ዝተዳለወ ዜናዊ መሰናዶ ንምዝዛም ቀንዲ ነጥብታቱ ክደግመልኩም። ኣብ ምምሕዳር ከባቢ መቐርካ ንሰብን ጥሪትን እተገልግል ሓዳስ ዲጋ ትህነጽ ኣላ። ኣብ ንኡስ ዞባ ዓዲ ቀይሕ ጎዳእቲ ልምድታትን መርዓ ትሕቲ ዕድመን ንምውጋድ ጎስጓሳት ይካየድ ኣሎ። ኣብ ከረን ባርኖስ ኣፍሪቃ ኣብ ምክልኻልን ምክትታልን ዘተኮረ ስልጠና ተዋሂቡ። መንግስቲ ሩስያ ጸሓፊ ጉዳያት ወጻኢ ኣሜሪካ ብጉዳይ ኲናት ዩክሬን ንዝሃቦ መግለጺ ኮኒኑ። ኣሜሪካ ቀንዲ ጸጥታዊ ስግኣት ጠፈራዊ ንጥፈታት ምዃና ህዝባዊት ሪፓብሊክ ቻይና ወቒሳ። መንግስቲ ኬንያ ኣብ ከባቢ ዲጋታትን ኣፍላጋትን ዝነብሩ ዜጋታቱ ናብ ውሑስ ቦታ ክግዕዙ ኣዚዙ። ንሎሚ ቀዳም 4 ግንቦት ንፍርቂ መዓልትን ፈረቓን ዝተዳለወ ዜናዊ መሰናዶ ኣብዚ ተፈጺሙ። ምስ ተረፉ መደባት ኤሪ ቲቪ ክገድፈኩም ብወገንና ደሓን ዋዕሉ።